سلام تغطاتلتنا channel كمي كنيهم لومون كلنا يطغمنا يعبينا نزبل كوارس هيزا غريبة لخو نايلو مارس كاب حجي جميرة بزوح جزي بتتقاطع قصال دي كونست أنا هستن هيق قبرو وسينا زلو غارسي سدما قلع بنو سو قربت بروحوسي زبل تاين مالتيو تنحنان دوليو زلنا مرحنة ديو تنحنان دوليو زلنا بقعتات ديو ابتم كابانان تحت زلو دكنان ثم منسيات زلو كمي جيرنا ستيب باي ستيب بيلد نقبرو بمسرح كنسرحو نجمر كمي جيرنا تناي مرحنة ديو تناي حلافنة منفس قسنا بالنابل اليوم ترين نقبروم نعونا ورسو نعونا سمعو نافلو تدما نتن حنا ندليو دلنا صباح نقول كون ويقولوا أبز بالعرسي بعغمي أبركو تغبري لجميرة اللهم I hope نيشتي حاجات كتكون تغامون كتكون تسفايق سلزين علو مارستنا developing the youth or the young for leadership أبزق زي بفلا أبستفل عليه مدرخنا يرتراخ نرخ لنا حد قولي حزر رأيت أقا من تلوخ إنو سئنتنا مرحنت كمرح زخل أكاليو مني مرحيو تستفل عليه ولا أبجي أبتدلي تفتحي ديو أبتي استفل عليه وجناتنا دنبتاتنا opposition كنرخ لنا حدا كل مراحي خون زخل بك عزلو كل سب مراحين تاي مالتي بخالا زراربا سبات زسك مرحنا يخل يزبلو بعلو مراحتك نكون زبلو سبات فاي وحدون جن سبات زي يكون زك مرحنا يخل يلوم تسفا زورد وسب جن كركب يتخالن الزخا تزعبي يتعقب نمرحنا نكخون يلو استمهار من سيس لزيبلنا أب عدنا ملس إلنا ترينا مراحتن خونو مراحتك نخدكون يلو زمهارنا وي هم زبل تمرت تقلع لابتنا كاريكلام سلازي اللي هاندا بتجيك خونا يكالم ولا تمرحنا تقول كالم ببزح كدقام سلدي سمعنا توصيتنا تحجن رياض لنا حقوافات نر لنا سلازي تمرتزي كمي غيرنا ابطوم نعش زلو قلعوت يخون من سيازلو بقس بقس اتناي مرحنات منفس تنعنا ندولي عينت مرحنات نابهم كان زقرا نخل سلازي تقدامي تنبي اب مرحنات كنزارب كلنا ابن اشتو تقدامي تكم رمز لنا انتلا character يبلو كاركتر انتاي مالتي حدا meaning now تسبق لي زي ركاب قال انجي انتاي مالتي جن we have to teach them the foundation of trust honesty respect and integrity يبلالو انتاي مالتيو زيوم قالات زياتهم انبعال امنات حقنات اخبروت كمون integrity دما كميك بلا حقنات يكون زخل قال غير بولانلو زيوم نغرات زياتهم كم مجمريا كم زناتهم امنا مسرات كم زخون غيرنا كنحلفو خنكل علنا ابستفل عليه يكون مدرخنا هيوت تي امنت كحدتات كقبرو خمزي بلوم ومناسبات كونو خمزلوم مغنياتو تزعبي ليدرشيب زبحال وي مرحنت امون كون كلي ذكاير تخوينو بقو استفل عليه علامات زلو لو زبلون صباح زبلون ننبينو زبلون زقبرو ننبين ندحر خوينو بقو محدر يكون زقني كغبر تخوينو እዚ ካብ መሰረቱ ብከምዚ ዓይነት ሞራላዊ ወይ ብከምዚ ዓይነት መንገዲ ክዓብዩ ክኽእሉሎም እዚኦም ነገራት እዚኣቶም በዓል ትራስት ተኣማንነት ወይ እሙን ምዃን ሓቀኛ ኣብ ሓቂ ምምርኳስ ንሓቂ ቀዳምነት ምሃብ ከምኡውን ሪስፔክት ክብረት ኣኽብሮት ንዓበይቲ ይኹን ንኣሽቱ ንደቂ ዓድኻ ይኹን ንጓኖት ንኩሉ ከኽብር ዝኽእል ሕብረተሰብ ከምኡ ድማ ኢንቴግሪቲ ዘለዎ ንሓቅነት ንሓቅነቱን ነቲ ዝብሎ ዘለዎን ኣብ ዋጋ ዕዳጋ ዘይእቱ ነዚኦም ነገራት እዚኣቶም ኣብ ዲፕሊ ኣብቲ ናቶም ብላድ ወይ ኣብቲ ናቶም ማይንድ ሓንጎሎም ክንስኩዖም ክንክእል ኣለና ምክንያቱ ብከምዚ ዓይነት ፋውንዴሽን ብከምዚ ዓይነት እምነ መሰረት ወይ መሰረት ዝዓበየ ቆልዓ ይኹን መንእሰይ ፅባሕ ንጎ እቲ ንሕና ንደልዮ ዘለና እሙን ዝኾነ መራሒ ንክኾነልና ዕድላት ይረክብ ማለት እዩ እዚ ከዓ ብካልእ ኣዘራርባ ከመይ ጌርና ንደቅና ወይ ነቶም ንኣሽቱ ኣሕዋትና ክንምህሮም ንኽእል ወይ ክንፀልዎም ንኽእል ዘእንፍት ትምህርቲ ክኸውን ስለዚ ኣብ ዝተፈላለየ ደረጃ ዘለኹም ንዝተፈላለየ መዓላ ክትጥቀምሉ ትኽእሉ ንእሽተይ ሓበሬታ ክኸውን ይኽእል ማለት እዩ እታ ካልኣይቲ ኔርቸር ደም ወይ ከዓ ምኹስኳስ ማለት ሓደ ፅቡቕ ባህሪ ንኽትረክብ ሓንቲ ፅብቕቲ ዕምባባ ንኽትረክብ ወይ ኣብቲ ከተማ ከይድካ ገዚእኻ ኢኻ ክተምፅኣ ዘለካ ወይ ድማ ንግሆ ማይን ፀሓይን ኩሉ ነገር ዘድልያ እናሃብካ ኮስኩስካ እታ ትደልያ ክትረክብ ትኽእል እቲ ካብ ሹቕ ዓዲግና ንመፆ መብዛሕትኡ ግዜ ከምዘይጠቕመና ርኢና ኣለና ንሓፂር ግዜ ከዓ ሂቡ ክጠፍ ምዃኑ እታ ኮስኩስካ ዘዕበኻያ ግን ንነዊሕ ግዜ ፅቡቕ ፍረን ፅቡቕ ውፅኢትን ክትበና ስለትኽእል ክቡናውን ስለዝኽእሉ ኣብ ኣፅቂዕና ክንሰርሕ ኣለና ስለዚ እንታይ ማለት እዩ ክንኩስኩስ ኣለና ክንብል ከለና ኣብ ንኣሽቱን ኣብ ቆልዑን እንታይ ማለት እዩ እዚ
shine the light in their passion and strength. እቲ ኩሉ ግዜ ኣብቲ ናቶም ብኮታትን ድኽመታቶምን ፀገማቶምን ዘይኮነ ኣብቲ ናቶም ፀጋታት ኣብቲ ናቶም ክእለታት ኣብቲ ናቶም ድሌታት ኣብቲ ናቶም ባህግታት ወይ ከዓ ወኒ ናቶም ኣብኡ ፀቂጥና ንዕኡ ጥራይ ሞር ኣብኡ ከም ዝፍገሱ ንዕኡ ጥራይ ደጊምና ብምንጋር ሓጎስን ኩርዓትን ከም ዝስምዖም ክንገብሮም ክንክእል ኣለና ስለዚ እቲ ናቶም ፓሽንን ስትሬንግስን ዝያዳ ንዕኡ ንክንፈልጥ ክንፅዕር ኣለና ቀሊል ኣይኮነ ንክትፈልጦ ዝተፈላለየ ኤክስፐሪመንት የድልዮ ግን ብዝተኻለ መጠን እቲ ድኻምነታት ናቶም እቲ ሰብ ዝነግረካ ድኻምነት ናቶም ንጎኒ ገዲፍካ ዋላ ሓንቲ ይኹን ወይ ክልተ ናቶም ብልጫታት ንዕን ዝያዳ ከነጉልሓሎምን ኣብን ክንፀቅጥን ኣለና ድሓርካ let them be their unique selves ብዝተኻለና መጠን እቲ ንሕና ክኾንዎ ዝደልዩ ወይ እቲ ንሕና ኣብ ሓንጎልና ስኢልናሎም ዘለና ሞያ ይኹን ዓውዲ ዘይኮነስ እቲ ንሶም ክኾንዎ ዝደልዩ እቲ ኣብ ልቦም ዘሎ ሓጎስ ዝፈጥረሎም ንዑ ክንፈልጥ ክንፅዕር ክንክእል ኣለና እዚ ዝያዳ ንዕኦም እቲ ክኾንዎ ዝደልዩ እቲ ናይ ሂወቶም ዕላማታት ንክፈልጡ ስለ ዝሕግዞም ማለት እዩ እታ ሳልሰይቲ ድማ show them ways to succeed ንክዕወቱ ናይ ዓወት መንገድታት ኣርእዮም ሓደ ግዜ እንታይ ንገብር ንሕና እቲ ንሕና ክንኮኖ ዘይከኣልና እቲ ንሕና ክንበፅሖ ዘይከኣልና እቲ ንሕና ክንጭብጦ ዘይከኣልና ብሓይሊ ነቶም ደቅና ወይ ነቶም ንኣሹ ክኾንዎ ከብፅሕዎ ንደሊ ንኣብነት እዞም ንኣሹ ዘሎ እንታይ ኮይኖም እዮም ገለ ንብል ኣብቲ ንሕና እውን ክንኮኖ ይከኣልና ስለዚ እቲ ክንኮኖ ዘይንኽእል ዘይኮነሲ እቲ ክኾንዎ ዝደሊ ብኸመይ ንዑ ዘርኢ ምልክታት ክንቦም ኣለና ወይ ኣንፈት ከነርእዮም ኣለና ንኣብነት ናይ ዓወትን ናይ ዓወት መንገድታት ብኸመይ ከነርእዮም ንኽእል ንኣሽቱ ዕላማታት ንቦም ንኣሽቱ ጎልስ ንገብረሎም እሞ ነቶም ፕሮጀክታት ንኣሽቱ ዝሃብናዮም ንክዕወትሎም ክንክውድዎም ከም ዝኽእሉ ነተባብዖ ማለት እዩ እዚ ምናልባት ሌጎ ክኸውን ይኽእል እታ ፕሮጀክት ወሲዱ ሓንቲ ሌጎ ገዚኻ ንቆልዓ ተኮይኑ ማለት እዩ ንዓዓ ንክውድኣ እንድሕር ናይ ግድን ክትውድኣ ኣለካ ኢልካ ግድን ብሓይሊ ዘይኮነ ግን ከተተባብዖ ኣለካ ንእሽተይ ነገር እውን እንተኾነ ጀሚሩ ክውድኣ ኣሎ ዋላ ስእሊ ክትከውን ትኽእል እታ ክስእላ ኢሉ ዝጀመረ ክውድኣ ክኽእል ኣለዎ ሕማቕ ትኹን ፅቡቕ ናይ ምውዳእ ክእለት ኣብ መንጎ ጠጠው ናይ ምባል ክእለት ንኸየማዕብሉ ክንሕግዞም ኣለና ምክንያቱ ምስ ዓበዩ ኣብ ዓበይትን ኣብዞም ኣብ መንእሰያትን ዝረተ ዝዓበየ ፀገም ኣብ ሕልምታትና ንኸይበፅሕ ንዝጀመርናዮ ስለዘይንውድእ ጥራይ እዩ እዚኣ ንእሽተይ ነገር ግን ንዝጀመርካዮ ናይ ምውዳእ ባህሪ እንድሕርና ለመደ ከይዱ ትኳል ዓደይቲ መንእሰይ ፅባሕ ንጎ ንዝጀመሩ ዕላማታት ንኽውድእ ድማ ንኽይሱ ክፅዕር ይኽእል እዩ እዚኣ ሓንቲ ካብተን ዓበይቲ ኣብ ሊደርሽፕ ይኹን ዋላ ፐርሰናል ግሮውስ ከም ሰብ ኣብ ሂወቱ ዕውት ንክኸውን ዕውት ንክትከውን ዝሕግዝ ተሎ ንኣሽቱ ነገራት ጀሚሮም ግን ክሳብ መፈፀምቱ ናይ መብፃሕ ዓቕልን ምፅማምን ክእለትን ክህልዎም ኣሎ ኩሉ ሰብ ኣይኮነን ዝገብሮ ኩሉ ሰብ ኣይኮነን ንዝጀመሮ ክውድእ ዝኽእል ዝዓበየ ፀገም ዋላ ኣብ ዓበይቲ ዘለዉ ንሱ እዩ ጀሚርካ ምግዳር ስለዚ ብዝተኻእለ መጠን ልዕሊ ዓቕሞም ኣይንሃቦም ወይ ልዕሊ ዓቕሞም ፕሮጀክትታት ኣይንግበረሎም ምክንያቱ ንክውድዎ ስለዝብርትዕ ክብርትዕ ስለዝኽእል ነቲ ሞቲቬሽን ክቐትሎ ስለዝኽእል ግን ዓቕሞም ንዝተዋህቦም ታርጌት ንዝተዋህቦም ዕዮ ንክውድእዎ ከነተባብዖም ኣለና ክንድግፎም ኣለና ኩሉ ነገር ድማ ኩሉ ግዜኻ ከም ዕላማ ድማ ንናይ ምውዳእ ባህሪ ከማዕብሉ ክንሕግዞም ክንክእል ኣለና እታ ራብዓይቲ show them people who are achieving things in the world making an impact and making a difference እዚኣ እንታይ ማለት እያ መብዛሕትኡ ግዜ እቶም ቆልዑ ወላ እኳ ንክዕወቱ እንተደለናዮም ወላ እኳ ናይ ምዕዋት ግን ዝዕወት ሰብ ክሳብ ዘይረኣዩ ከይኣምኑ ይኽእሉ እዮም እቲ ዝበለፀ ኣብ ሂወታይ እቲ ንሕና ዓይነት ክኾንዎ ዝደልዩ ንሕና ንደልዮ ነገር ንሕና ክንከውን ኣለና ንዓና ሪኦም ከማና ክኾኑ ኩሉ ግዜ ቀሊል ኣይኮነን ግን ብዝተኻለ መጠን ከም ወላዲ ወላ ከም ዓብይ መንገዲ መራሒ ሰብ እንድሕር ኮንካ ኩሉ ግዜ እቲ ንስኻ ክትኮኖ ትደሊ እቲ ካብ ሰብ ትፅበዮ ዘለካ እንትኽኢልካ ንስኻ ኮኖ ስለዚ ኩሉ ግዜ ነቲ ንሳቶም ክበፅሕዎ ዝደልይዎ ነገርሲ ወይ ነቲ ንሕና ክበፅሕዎ ንደልየሎም ዘለናሲ ብዝተኻለ መጠን ከምኡ ዓይነት ኣብቲ ዓውትቲ ዝለዓለ ጥርዚ ዝበፅሑ ዓብ ዓወት ዝገብሩ ዘለዎ ዓብይ ለውጢ ኣብ ዓለም ዝገብሩ ዘለዎ ሰባት ከነፍልጦም ክንክእል ኣለና ከነርእዮም ክንክእል ኣለና ክነግሮም ክንክእል ኣለና ብዝተኻለና መጠን ዝከኣል ተኮይኑ ምስቶም ሰባት እቲኣቶም ክራኸብሉ ዝኽእሉ ዕድላት ክፍጠር ክኽእል ኣለዎ ምክንያቱ ተሓንጎሎም ከኣምን እንተኮይኑ ክርኢ ክኽእል ኣለዎ ማለት እዚ ነገር እዚ ከም ዝከኣል ሞቲቬት ክገብሮም ክኽእል ኢንስፓየር ክገብሮም ይኽእል መብዛሕትኦም ስቶሪ ናይዞም ዕውታት ከተንብብ ተጀሚርካ ኣብ ገለ ፖይንት ናይ ሂወቶም ኣብ ገለ መድረክ ናይ ሂወቶም ሓደ ዕውት ነገር
بتكبر سلازراي واو زي كالي مالت يلوم نعو كوب جيرم كسعرولو يجمر مالت سلازي بأفتر هيدا كونس بجبر كريولو زخولو تخيلنا نحن أبنات نخون تنسون كون وزدليو تكابانا ريوم كي نقرنا يمكن مهاريو خولو انت داي كوينو دما نكوما عينت أدلات زلوم سبات أدلكم كفتلهم علينا من تان ريوم حنقولهم accept جيرو اتي تناتهم unconscious part of حنقولنا كلتا كفال له تحرك كفال تقول لك زي الجزء له تحرك كفال خالا يقدر كفال جن دي unconscious part يبلو حنت نجر حنت جزء مس آمن الله بعلو تراي تسرع قلنا أبغى نخبل جزء يدليه لذي نت unconscious تزحية لنا فترة ونتكلم زلوا نت unconscious بهال part of ناي brain ناتهم نوعه زيادة تمزي بمنك كحن مرعين نوعو activate كنقبرنا نخل نسو activate تقينو تنجرت انت أمينهم له بلبهم تتقبلهم موت حنقول ناتهم شو زيادة ناو جزء تفكيرك سرخل تزدل زلو لوت انت تزدل زلو وزيتات عندما بحريوس إيبوك مت أشجار يكونن أتعمل بالحمشيتها seek to understand them so that they can understand others. Teach them the importance of listening to yourself and others. تبلا الله. يعني حنساب زيادة جورا. يا هجي زيادة أنت هنقبرنا نتوم نعشوي نتوم قالوا كل جزء كان ردهم كن فتن كن كلا لنا نجاجينا بزوج جزء قليل هيكونن فلتي قليل كم زي كونه جن كان ردهم كن فتن علينا كردونا كن تبيه بالنا ساتهم عمك هيلوا مخلي كردونا زيادة نحنا كن ردهم عند حرد كيلنا ويكن ردهم نفتن عند حرقينا ويكن سمعهم نفتن عند حرقينا نساتهم ونخالوا السبات نكردو كسعر قولوا مزحت جزء كردوهم ترى كيت تبيه خولي ስለዚህ ኩل ግዜ እቲ ክኾንዎ ዝደለ ገይን ኣብታ ፖይንት ሰይ እቲ ክኾንዎ ዝደሊ ንሕና ክንሪኦም ክንክእል ኣለና ድሕሪኡ ንሳቶም ድማ ናብ ካልኦት ነቲ ነገር ናብቶም ካልኦት ከስግርዎን ክደግምዎን ይኽእሉ ማለት እዩ እንደገና እንታይ ክምህሮም ኣለና እዚኣ ኩሉ ግዜ ዝብላ ናይ ምስማዕ ባህሪ ሰማዕቲ ንክኾኑ ካብ ሰባት ክሰምዑ ከም ዘለዎም እዚ እንታይ እዩ ክሰምዖም ከለኻ ክዛረቡ ከለዉ ክስምዑ ኣለዎም ግን እቲ ካልእ ሰብ ክዛረብ ከለዎም ክሰምዑ ከም ዘለዎም ክንገር ኣለዎም ምክንያቱ እንተዘይ ነጊርካዮም ከይፈልጥዎ እውን ይኽእሉ እዮም ብዙሕ ናይ ዝተዛረብካ ዝበለፀ ኮይኑ ክስምዖም ይኽእል እዩ እዚ ሕጂ ኣብ ንኣሽቱ ከለና ስለዘይ ተማሃርናዮ ስለዘይ ተነገርናዮ ኣብ ዓበይቲ እውን ድሮ ብዙሕ ግዜ ትሪኦ ማለት እዩ ስለዚ ምስማዕሲ እቲ ዝዓበየ ክብረት ዘለዎ እዮ ብዙሓት ሰባት እውን ዘይክእልዎ ነገር እንተሎ ምዝራብ ኩሉ እዩ ዝኽእሎ ምስማዕ እዩ ሰብ ዘይክእል ስለዚ እቲ ዘይከኣል ዝያዳ ንሰባት ጥራይ ዘይኮነስ ንነፍሶም ክሰምዑ ከም ዘለዎም ፅኒ ኢሎም ምስ ነፍሶም ህዱእ ዝኾነ ግዜ ምስ ነፍሶም ጥራይ ዘዕልሉሉ ግዜ ክህልዎም ከም ዘለዎ እውን ክንምህሮም ክንክእል ኣለና ወላ ንሕና እውን ከምኡ ክንገብር ከነዘውትር ንክእል ኣለና ምክንያቱ እቲ ዝዓበየ ፍልጠት ኣብ ፅሞና ኮንካ ምስ ነብስካ ምዕላልን ኣብ ፅሞና ኮንካ ምሕሳብን ምስንታን ካብኡ እዩ ዝመፅእ ስለዚ እዚ ባህርያት እዚ እውን ክንነግሮምን ከተግብሮ ክንሕግዞምን ኣለና قطر شدش لك أنا قطر حمش تدقف يا ساون nurture their communication skills مسبات نعمل رداء كلتهم زيادة كنا نقاقهم علىنا محجاب communication ذا ذكر فيديو تات غير له بيت بليز كتكم رأيوه نمنتهي تريوه مغنياتو ننفسنا ترى دي كونس نبتم كالو دي فلتو وقال عوديوم قال ملخا قسنا بلنا نابنت كزاربو خلو نايم اسمع كلت كله كم زلو كل جزء كزاربو خلو بستخالة مثلا أو عيننا سبات كتم خم زلوم تقدس نتجرهم كزاربو خم زلوم attention كبو خم زلوم كله تي نقرات كنا مالو زلنا بعبيتي أبناء الشغلنا كما خرومن كنقرم مستقالة مثلا دما مسانا كزاربو خلوكم عينت كزوترو براكتس كجبروم كان تبعهم كم زلنا بزقات عم كحبر خل مغنياتو زوم كوميونيكيشن سكيلز بحال وي زوم نايم سبات ناي ركبات كلتات ابيوتنا عبص الواي زلو مسبات نخنبرو عروخون محازوتن كجبرو ابكالي هيوتهم عوت زغونه ناي بروفيشنال يكون بيرسونال لايف نخمرحو اب ناي سراح يكون ناي بلاوي هيوتهم عوت هيوت نخمرحو انترغوينهم زوم نغرات ياتهم اقدس ناخونيهم زمسو سلدي بزياده ناو تجيهم كلتهم بقعتهم ناو نكحيل زيادة كنذكرهم ترى دي كونس كمهرومن براكتس نخبروا دما عدل كنفترن كنكلالنا ونياتو بقليل زي تحت زي كونه تاشاب ايتو ويناي موداتات ما teach them to be winners عوتات نخونو كمهروم كنكلالنا انتاي مالتيو زي حجلك teach them to finish what they started and not quit لك كمتا حجي زبلكوا مالتيو نتزجمروا عوتات انتاي عوتات زقبرو نزجمروا سلازودو يوم
نزجمروا كي ودوا أم منقطة أو نزبلوا كم عوتاتنا ينتقصوا مننا أي ذكروني ما التاريخ أتوم نزجمروا زودوا يم عوتات زبحالو لك عجي عوتات نكون كودو أبتاع قطر ثلاثة زبل كانت بي عموم زخون علامات كنبا مالنا أبحث إرجزية لا عموم زخون تينام نخوت كنا مودق بحال نخجبرين عن حق زوم زلنا فلزي زيا شعات دقيمة بلا زلهم بتعب important يا نايم عوات ناب عوات زوسح قدام فاكتور نك عوات أبي وات تقينك نتجمر كتودو أخذ كل على كتعبة ناس ስለዚህ ሕፅር ኣቢለ ክደግሞ እንተኮይነ ቀዳማይ እቲ ናቶም ዮንግ ጀነሬሽን ወይ ነቶም ቆልዑ ክንምህሮም ዘለና ካራክተር ናቶም ቢልድ ክንገብሮ እንተኮይና ሓደ ብሉፅ ካራክተር ክህልዎም ወይ ባህሪ ክህልዎም እንተኮይኑ እንታይ ክንምህሮም ኣለና ሓቅነት ትራስት ተኣማንነት ወይ እሙናት ንክኾኑ ሪስፔክት ክህልዎም ከምኡ ድማ ኢንቴግሪቲ ኣብቲ ዝበልዎ ቃል ፀንዑ ቃሎም ዝሕልው ክኾኑ ስለዚ እቲ ናቶም ካራክተር ናቶም ኣብ ምንታይ መሰረት ናቶም እንታይ ክኾኑ ኣብ ሓቅነትን ኣብ እምነትን ኣብ ክብረት ናይ ሰባትን ከምኡ ድማ ኣብ ኢንቴግሪቲ ነቲ ዝበልዎ ቃል ድማ ዘተግብሩ ክኾኑ ካልኣይ ኔርቸር ደም ወይ ከዓ ምኽስኳስ የድልዮ እቲ ናቶም ኣብቲ ናቶም ሓይልታትን ፀጋታትን ተህቦን ዘተኮረ ንዕኡ ጥራይ ኩሉ ግዜ ከነጉልሖ ክንፍትን ኣለና ድኽመታቶም ጥራይ ከነጉልሓሎም ክንክእል የብልናን ምክንያቱ ድኽመታቶም ድሕሪ ጌርካሎም ኣም ስቱፒድ ክብሉ ክእሉ እዮም ኣነስ ብቅዓት የብለይን ክብሉ ክእሉ እቲ ናቶም ፀጋታትን ተህቦን ንዕኡ ጥራይ ከተጉልሖ ተፈቲንካ ግን ዝያዳ ዓወት ከም ዝከኣል ክፈልጡ ይኽእሉ ማለት እዩ ሳልሰይቲ ንዓቕሞም ዝኾነ ጎልስ ወይ ዕላማታት ወይ ፕሮጀክታት ምሃብ ንክውድእዎ ክነተባብዖም ኣለና ምክንያቱ ናይ ምውዳእ ክእለትን ሓደ ዕዮም ናይ ምፍፃም ክእለትን ነቲ ናቶም ኮንፊደንስ እውን ሓይሊ ስለ ዝህቦ ኣብ ራብዓይቲ ድማ ዕውታት ዝኾኑ ሰባት ይኾኑ ነገራት ዝተፈላለዩ ነገር ንክርዩ ዕድል ክንቦም ኣለና ንክሰምዑ ንክፈልጡ መን እዮም ዕውታት ኣብቲ ዓውዲ ንሳቶም ዝፈትውዎ መብዛሕትኡ ግዜ ሕጂ ኩዕሶ ዝፃወቱ እንተኮይኖም በዓል ክርስቲያኖ ሮናልዶ በዓል ሜሲ ይፈልጥዎም እዮም ያቶም ግን ኤክስትሪምሊ ዕውታት እዮም ነቲ መንገዶም ናብኡ ንዕኦም ጥራዮም ዝያዳ ኣይዲዮላይዝ ዝገብሩ እምበር ነቲ ንሶም ዝኸድዎ መንገዲ ኣይፈልጥዎን እዮም እንታይ ገይሮም እዮም በፂሖም ኣይርድኦም ስለዚ ንዕኡ ክፈልጥሉ ዝኽእሉ መንገድታት ዝተፈላለየ መንገዲ ክንሕግዞም ክንክእል ኣለና ካልኣይ ካብ ኩሉ ግዜ ቆልዓ ንእሽተይ ኣብ ስፖርትን ኣብ ሙዚቃን ጥራይ እዩ ዘድህቡ ጥራይ ዝዕወት ይመስሎ ግን ኣብ ካልእ ዘሎ ዓውድታት ኣብ ካልእ ዘሎ ፍሉይ ነገራትን ከነርእዮም ክንፍትን ኣለና ቁፅሪ 6 nurture their communication ቁጥሪ 5 make seek to understand them ክንርድኦም ክንፍትን ኣለና ድሌታቶምን ባህግታቶምን ዕላማታቶምን ክንርድኦም ምክንያቱ ክንርድኦም ተጀሚርና ንሳቶም ንካልኦት ክርድኡ ክፍትኑ ይኽእሉ እዮም ካልኣይ ድማ እቲ ናይ ኮሚኒኬሽን ክእለታቶም ንበዓል ምስማዕ ድዩ ምስ ሰባት ከመይ ኢሎም ይዛረቡ ብከመይ ይረዳድኡ እንታይ ክገብርሎም ዕሩኽ ምግባር መሓዙት ብከመይ እንታይ የድሊ ንዑታት ድማ ብዓቕምና ክንሪኦን ክንነግሮምን ክንመክሮምን ኣለና እታ ናይ መወዳእታ ድማ ዝተጀመረ ነገር ናይ ምውዳእ ባህሪ ንክህልዎም ክንሕግዞም ኣለና ስለዚ ናይ ሎሚ ትምህርትና ካልእ ናታ ክፋል እውን ከቅርብ እየ ዝተፈላለየ ሲሪየስ ኣብዚ ምክንያቱ እቲ ኣተዓባብያ ከመይ ጌርና እንታይ ዓይነት ማዕዳብ ብዙሕ እዩ ዝመፀኒ ሕቶ ከመይ ጌርና ኣብቲ ያንግ ጀነሬሽን ኢንስፓየር ክንገብሮ ንኽእል ነቲ ሊደርሽፕ ኣብ መርሕነት ክመፅእ ከምኡ ድማ እቶም ንኣሽቱ እንታይ ዓይነት ምክሪ ክወሃቦም ይኽእል ካብቲ ትምህርቲ ዝሰምዕዎ ዘይኮነስ ካብቲ ኣብ ከባቢኦም ወይ ኣብ ሕብረተሰቦም እንታይ ዓይነት ኣበርክቶ ንምግባር እንታይ ዓይነት ክሰምዑ ኣለዎም ዝብል ንእሽተይ ኣበርክቶ ንእሽተይ ክሕግዝ ይኽእል እዩ ዝበልኩ ብዓቕመይ ከበርክት ጀሚረ ኣለኹ ኣብ ካሊእ ኣብ ዝንውሕ ዝበለ ግዜ ኣብ ሓፂር ዘይኮነ ክኢላታት ኣብቲ ዓውዲ ዓዲመውን ናብቶም ሓሳባት ሼር ዝገብረሉ መንገዲ ክፈጥር እየ ክሳብ ሽዑ ግን ንዚያ ናይ ሕጂ ብናተይ ካብ ሪሰርች ዝተመርኮሰ ናተይ ኣይኮነን ትርኢቶ ካብ ዝተፈላለዩ ኣብቲ ዓውዲ መራሕቲ ካብ ዝኾኑ ሰማዕኮ ጠቕመና ምስ ሕብረተሰብና ዝኸይድ ኩሉ ማለት ምስቲ ናትና ባህርያት ክኸይድ ዝኽእል ዝበልኮ እዩ እቶም ናይ መጀመርያ ትሪኑ ዘለዎም ሽመይ ጆርጆ ይበሃል ዝተፈላለየ ጠቃሚ ዝኾነ ትምህርትታት ይቕርብ እየ ኣብ ጂትራር ኣብ ዩቲዩብ ኣብ ቻነለይ ክትረኽብዎ ትኽእሉ ሰብስክራይብ ብምግባር ኣብ ፌስቡክ ድማ ጆርጆ ድራር ኢልኩም ኣብኡ መሰት ክሰድውለይ ትኽእሉ ዝኾነ ሕቶ እንተለኩም ላይክ ተገይርኩም ኦፍኮርስ ኢሜይል ድማ ኣለኩም ማለት እዩ ስለዚ ካብዘን ናይ ሎሚ ድማ እታ ዝፈተኹማ ነጥቢ እዚኣስ ከምዚኣ ተትኸውን ወይ እዚኣስ ብከምዚኣ ኢልኩም መራጎዲ ኮሜንት ክትገብሩ ይላበወኩም ወይ ይዕድመኩም እቶም ኩሉ ግዜ ኮሜንት እናገበርኩም ነቲ ቻነል ትከታተልዎ ወይ ናትኩም ኣበርክቶ ዝያዳ እዚኣስ ተወሳኺ ነጥብታት ትህቡ ዘለኹም ብጣዕሚ ክብረት ይሃበለይ እቶም ተተባብዑን እውን ክብረት ይሃበለይ ሳላቲ ንገብሮ ዘለና ሓበራዊ ግስጋሴ ብዙሓት ከም ንቅየር ዘለና ክትሕብሩኑ ከለዎም ዝያዳ ሞቲቬት ዝገብረኒ ኣበርቲዐ ንክሰርሕ ስለዚ ብጣዕሚ ክብረት ይሃበለይ እናበልኩ ነዚ ናይ ሎሚ ትምህርቲ ኣብዚ ወዲና ኣለና ኣብ ሓፂር ግዜ ብካልእ ኣርእስቲ ክሳብ ዝመፅእ ድማ ድሓን ኮኑ ቻው